ግብሪ ሐዋርያት ምዕራፍ 22 አቱም ሰባት አቱም ኣሕዋተይን ኣቦታተይን እዚ ሕጂ ዘቕርበልኩም ሞጎተ ስምዑ ንሳቶም ብቋንቋ ዕብራይስጥ ክዛረቦም ሰምዕዎ ብዝያዳ ጸጥ በሉ ንሱ ከዓ ከም ዝበለ ኣነ ኣብ ጠርሴስ ናይ ቅልቅያት ተወለድኩ ኣብዛ ከተማ እዚኣ ከዓ ብሕጊ ቦታት ኣብ እግሪ ገማሊኤል ብጥንቃቐ እናሰልጠንኩ ተማሃርኩ ኣይሁዳዊ ከም ዝኹላትኩም ሎም ዘለኹም ድማ ንኣምላኽ ቀናእ ኮይነ ሰቡትን ኣንስትን እናኣሰርኩን ናብ ቤት ማእሰር ተሕሊፈን ሃብኩን ነዛ መንገዲ እዚኣ ክሳዕ ሞት ሰጊጎያ ብዛዕባ እዚ ሊቀ ካህናትን ኩላቶም ዓበይትን ክምስክሩለይ ይኽእሉ እዮም ካባታቶም ናብቶም ኣብ ደማስቆ ዘሎ ኣሕዋት ዝበፅሓ ደብዳቤታት ተቐቢለ ምእንቲ ክቕፅዑ ነቶም ኣብኡ ዘለዉ ኣሲረ ናብ ኢየሩሳሌም ከምጾም እኸይድ ነይረ ክኸይድ ከለኹ ናብ ደማስቆ ከዓ ምስ ቀረብኩ ግና ኣጋ ቀትሪ ቢሉ ብሃንደበት ካብ ሰማይ ዓብዪ ብርሃን ኣብ ዙርያ ይበሪሁ ናብ ምድሪ ድማ ወዲቐ ሳውል ሳውል ስለምንታይ ትሰጎኒ ኣለኻ ዝብል ድምፂ እውን ሰምዐ ኣነ ከዓ ጎይታይ መን ኢኻ ኢለ መሊሰ ንሱ ድማ እቲ ንስኻ ትሰጎ ዘለኻ ኢየሱስ እቲ ናዝሬታዊ ኢሉኒ እቶም ምሳይ ዝጓዓዙ ዝነበሩ ነቲ ብርሃን ረኣይዎ ድምፂ ትዝዛረበኒ ዝነበረ ግን ኣይሰምዑን ሽዑ ጎይታይ እንታይ ግበር ኢለዮ ጎይታ ድማ ተንሲእካ ናብ ደማስቆ እቶ እቲ ክትገብሮ ተመደበልካ ዘበለ ኩሉ ኣብኡ ክንገረካ ኢሉኒ ብድምቀት እቲ ብርሃን ክርኢ ስለ ዘይከኣልኩ እቶም ምሳይ ዝነበሩ እናመርሑኒ ናብ ደማስቆ በፅሐ ሃናንያ ዝበሃል ከም ሕጊ ገይሩ ንኣምላኽ ዝፈርህ ኣብ ኣብ ዝነብሩ ኩሎም ኣይሁድ ከዓ ጽቡቕ ተመስከረሉ ሰብኣይ ናባይ መጺኡ ኣብ ጥቓይ ደው ኢሉ ከዓ ሳውል ሓወይ ረአ ኢሉኒ ሽዑ ዓይንተ ያልዒለ ርእዮ ንሱ ድማ ኣምላኽ ኣቦታትና ፈቓዱ ክትፈልጥን ነቲ ጻድቕ ክትሪኦን ድምፂ ኣፉ ክትሰምዕን ሓሪክካ ኣሎ ብዛዕባ እቲ ዝረኣኻዮን ሰማዕካዮን ነገራት ንኩሎም ሰባት ምስክር ክትኮኑ ኢኻ ሕጂ ኸ ስለምንታይ ትድንጊ ተንስእ ስሙ ፀዊዕካ ከዓ ተጠመቕን ካብ ሓጢኣት ተሓፀብን ኢሉኒ ናብ ኢየሩሳሌም ተመሊሰ ኣብ ቤተ መቕደስ ኮይነ ክጽሊ ከለኹ ከዓ ምስ ተመሰጥኩ ነቲ ብዛዕባ እትምስክሮ ስለ ዘይቅበልዎ ቀልጢፍካ ካብ ኢየሩሳሌም ውፃእ ክብለኒ ከሎ ርእዮ ኣነ ድማ ጎይታይ ኣነ ነቶም በኣኻ ዝኣምኑ ኣስሮምን ኣብ መምኩራ ብገርፎምን ከም ዝነበርኩ ንሳቶም ባዕላቶም ኣጸቢቖም ይፈልጡ እዮም ደም እስጢፋኖስ እትምስክርካ ክፈስስ ከሎ ከዓ ምሳታቶም ሰሚረ ኣብኡ ደው ኢለየ ነይረ ክዳውንቲ እቶም ዝቐትልዎ እውን ሓልየ ኢለዮ ንሱ ድማ ኣነ ናብ ርሑቕ ናብ ኣህዛብ ስለ ዝልእኸካ ኪድ ኢሉኒ ክሳዕ እዚ ቃል ዝሰምዕዎ ድሕሪኡ ግን ድምፂኦም ዓው ኣቢሎም ከምዚ ዝበለ ሰብ ብሂወት ክነብር ኣይግብኦን እሞ ካብ ምድሪ ይርሓቕ በሉ ይጭድሩን ክዳውንቶም ይድርብዩን ሓመድ ናብ ላዕሊ ይብትኑሉን ስለ ዝነበሩ እቲ ሓለቓ ሽሕ ነቲ ንጳውሎስ ዝጭድሩሉ ዝነበሩ ምክንያት ብልክዕ ምእንቲ ክፈልጥ ንጳውሎስ ናብ ሰፈር ወተሃደራት ከእትውዎን ብመግረፍቲ ክምርመርን ኣዘዘ ክገርፍዎ ኢሎም ምስ ወጠርዎ ግና ጳውሎስ ነቲ ደው ኢሉ ዝነበረ ሓለቓ ሚእቲ ንዘይተፈርዶ ሮማዊ ሰብ ክትገርፉ ዶ ተፈቒድልኩም እዩ በሎ እቲ ሓለቓ ሚእቲ ዝምስ ሰምዐ ናብቲ ሓለቓ ሽሕ ከይዱ እንታይ ኻ ክትገብር ሓሲብካ እዚ ሰብ እዚ ሮማዊ ኢሉ ነገሮ እቲ ሓለቓ ሽሕ ካ ቀሪቡ ሮማዊ ዲኻ እስከ ንገረኒ በሎ ንሱ ድማ እወ በለ እቲ ሓለቓ ሽሕ ከዓ ኣነ ነዚ መሰል ዜግነት እዚ ብብዙሕ ገንዘብ ዓዲገዮ ኢሉ መለሰሉ ጳውሎስ ድማ ኣነ ስባ ተወሊዶልየ በሎ እቶም እናኣሳቀዮ ክምርምሮ ኢሎም ዝነበሩ ከዓ ብኡቡኡ ካብኡ ኣልገሱ እቲ ሓለቓ ሽሕ ድማ ሮማዊ ምዃኑ ምስ ፈለጠ ብሰንሰለት ስለ ዝኣሰሮ ፈርሀ በቶም ኣይሁድ ስለምንታይ ከም እተኸሰሰ ርግፅ ክፈልጥ ደልዩ ድማ ንፅብሒቱ ፈትሖሞ ንሊቃውንቲ ካህናትን ንኩሉ ትዋዕላን ክእከቡ ኣዘዞም ንጳውሎስ ኣውሪዱ ድማ ኣብ መንጎኦም ደው ኣበሎ